ሰላም ዝኸበርኩም ተዓዘብትና፣ ሰሙናዊ ፍጻሜታት ስፖርት ሒዝናልኩም ቀሪብና ኣለና። ክሳብ ምዝዛሙ ክትከታተሉና ብኽብሪ ንዕድም። ሃገራዊ ማሕበር ወለንታውያን ለገስቲ ደም ኤርትራ ከካይዶ ዝጸንሐ ስፖርታዊ ውድድራት ዝሓለፈ ቀዳም ኣብ ሜዳ ካምፖ ቺቸሮ ዛዚሙ። እዚ ንሸሞንተ ጋንታታት ጠርኒፉ ክካየድ ዝቐነየ ውድድራት ጋንታታት ታክስን ፓቮንን እየን ንፍጻመ ተራኺበን። ብናይቲ ዕለት ናይ ክብሪ ዕዱማት ድሕሪ ምልላይ ድማ ጸወታ ተጀሚሩ። ኣብ ናይ ቅድሚ ዕረፍቲ ጸወታ ታክሲ መሪሕነት ክትሕዝ ብዙሕ ኣይተሸገረትን። ኣብ ራብዐይቲ ደቂቕ ናይቲ ጸወታ ካብ ጸጋይ ዘርእዝጊ ብዝረኸበታ ሸቶ መሪሕነት ናይቲ ግጥም ሒዛ። ኣብ መበል 11 ደቂቕ ታክሲ መገዲ ኣባላ ዮሴፍ ሚካኤል ብልጽቲ ሸቶ ከተመዝግብ እንከላ፣ ኣብ መበል 27 ደቂቕ ካብ ፊሊሞን ተስፋይ ብዝረኸበታ ሳልሰይቲ ሸቶ ተሓጊዛ ድማ 3-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ዓብላልነት ታክሲ ኣይተዓግተን። ኣብ መበል 50 ደቂቕ እንደገና ካብ ፊሊሞን ተስፋይ ራብዐይቲ ሸቶ ብምርካብ መሪሕነታ ክትድርዕ ከላ፣ ፓቮኒ ኣብ መበል 73 ደቂቕ ብመገዲ በረኸት ተስፋማርያም ነቲ ውጽኢት ከተጽብብ ዝኸኣለት ሸቶ ረኺባ። ጸወታ ኣብ ኣጋ ምዝዛሙ ኢስማዒል ዑመር ካብ ጋንታ ታክሲ ሓምሸይቲ ሸቶ ብምምዝጋብ ድማ እቲ ጸወታ ብዓወት ታክሲ 5-1 ተዛዚሙ። በዚ መሰረት ጋንታ ታክሲ ሻምፒዮን ክትከውን ከላ፣ ፓቮኒ ካልኣይቲ፣ ጋንታ ዋርሳይ ድማ ሳልሰይቲ ብምዃን ተሸለምቲ ወርቂ መዳልያ ዓባይ ዋንጫ፣ ከምኡ እውን ኩዕሶ ካልኣይን ሳልሳይን ደረጃታት ዝሓዛ ጋንታታት ድማ ተሸለምቲ ብሩርን ነሓስ መዳልያታት ኮይነን። ናይ ጠባይ ዋንጫ ጋንታ ኮሌጅ ጥዕና ክትሽለም እንከላ፣ ብሉጽ ተጻዋታይ ናይዚ ግጥም ከኣ ተጻዋታይ ጋንታ ታክሲ ዝኾነ ፊሊሞን ተስፋይ ብምዃን ተሸላሚ ወርቂ መዳልያ ኮይኑ። ብሉጽ ኣመዝጋቢ ሸቶ ከኣ ናይ ጋንታ ዋርሳይ ሜሮን ስምኦን ብምዃን ንሽልማት በቒዑ። ብዘይካዚ ነቲ ውድድራት ዝመርሑ ደያኑ፣ ካልኦት ኣስተዋጽኦ ዝገበሩ ኣካላትን ትካላትን ናይ ተሳትፎኦም ዝገልጽ ምስክር ወረቐት ተዓዲሉ። ክቡራት ተዓዘብቲ፣ ምስ ሓለፍቲ ኣካየድቲ ናይቲ ውድድር ከምኡ ድማ ኣሰልጠንቲ ጋንታታት ዝገበርናዮ ሓጺር ቃለ መሕትት ይስዕብ። ሰናይ ምክትታል። ሕራይ የቐንየለይ፣ ክብረት ሃበለይ። በዚ ተካይድዎ ዘለኹም ናይ ምዝዛም ጸወታ፣ እዚ መዲብኩሞ ዝጸናሕኩም ውድድራት ድማ ዮሃናና ንገልጽ። ፈለማ ምስ ተዓዘብቲ ስምክን ከተላልያና መን ክንብል? ስመይ ኣለም በርሀ እበሃል፣ ኣደ መንበር ማሕበር ወለንታውያን ለገስቲ ደም እየ። ሕራይ ወይዘሮ ኣለም፣ ጸወታ ከምዚ በቲ ኣርእስቲ እውን ተሰኪምዎ ዘሎ ንምጉስጓስ እዩ ዝካየድ ዘሎ። እስከ ከመይ ረኺብክኖ? እንታይ ኸ እቲ ዕላማ? እወ፣ እቲ ናይ ሎሚ ጸወታታት ዝካየድ ዘሎ፣ እቲ ናይ ፋይናል እዩ ሎሚ። ወሰደት ዋንጫ ወሰደት እያ። እዚኣ ኸኣ ዋንጫ ማሕበር ወለንታውያን ለገስቲ ደም እያ። እዚ ኸኣ ዕላምኡ ብቐንዱ መጓሳጎሲ ትጠቕምናሉ እዩ። እዚ ኸኣኒ ኩሉ ሰብ ተጎስጒሱ ኣብቲ ማሕበር ኣባል ኮይኑ ብወለንትኡ መጺኡ ደም ንኽልግስ፣ ኣብ ባንክ ደም ከኣኒ እኹልን ውሑስን ደም ክህልወና ዝገብር ዕላማ እዩ። እዚ ከኣኒ ኩሉ መንእሰይ ኣካል እዚ ማሕበር ኮይኑ ኣብቲ ማሕበር ተጠርኒፉ ደም ክልግስ። ምኽንያቱ ሓደጋ መዓስ መጽእ ኣይትፈልጦን ኢኻ፣ ወዝቢ እዩ። ስለ ዝኾነ ኩልና ኣብ ስድራ ቤት እንዳኣተና እንዳጎስጎስና፣ ንኩሉ ሕብረተሰብ እንዳጎስጎስና እኹልን ውሑስን ኣብ ባንክ ደም ክህሉ ጻዕርታት ምክያድ እያ። እዚኣ እያ እታ ቀንዲ። ህዝብና ምጉስጓስ ዘድልዮ ኣይኮነን። ብቐንዱ ለዋህ፣ ተሓጋጋዚ፣ ኣብ ዘይብሉ እውን ስለ ዝሕግዝ፣ ንሕና ስክፍታ የብልናን። ግን ብሓፈሻ እዚ ንገብሮ ዘለና ኩሉ ሕብረተሰብ ኣፍልጦ ሃልይዎ ደም ክልግስ ክመጽእ፣ ደም ምልጋስ ከኣኒ ኣብ ኣካላትካ ጥቕሚ እምበረይ ጉድኣት ከም ዘይብሉ ከኣኒ ክፈልጥ። ብቐንዱ ኣዴታት ኣብ ግዜ ሕርሲ ዝበዝሒ ናይ ባንክ ደም እንድሕር ርኢኻዮ፣ እቲ መጽናዕቲ ከም ቸክ ዝገበርናዮ፣ እቲ ዝበዝሐ ተጠቀምቲ ኣዴታት እየን ኣብ ግዜ ሕርሲ ዝጥቀማሉ እየን። ከምኡ እውን መጥባሕታት ኣብ ዝካየድሉ ናይ ልቢ መጥባሕታት ህጻናት ንባዕሉ ኣብዚ እውን ቅሩባት ኢና ንሕና። ኩሉ ግዜ ክንድዚ ደም የድልየና፣ ክንድዚ O ኣሎ፣ ኔጋቲቭ O ኣሎ። RH ኔጋቲቭ ሕጂ ብጣዕሚ ብክስታይ ኢና ንሕዞ ንሕና፣ ብግቡእ ኢና ንሕዞ። ስኑድ ከ ኣለና። ኣብ ዝድወለሉ እዋን ንሕና ንድውለሎም። ኩሎም እቶም ወለንታውያን ከኣኒ ቅሩባት እዮም፣ ካብ ዘለዎ እዮም ድመፁ። ስለዚ ዳርጋ ኣብዚ እዋን እዚ እንዳዓበየ እዩ ከይዱ ዘሎ። 90 ካብ ሚእቲ እቲ ህዝብና ተጎስጒሱስ ኩለን ትካላት ተወዲበን ኣብ ዘይስክፍ ደረጃ በፂሕና ኣለና። ካብዚ ንላዕሊ ክዓቢ ከዓ ተስፋ ንገብር። ተራ ስፖርታውያን ኣብዚ ምዕዋት ዓብዪ ሃገራዊ መደብ እንታይ ክኸውን ዘለዎ ንስኽን ከም ኣደ መንበር? እወ፣ እዚ ብቐንዱ እቲ ርሂፅካ ጎይኻ ክትዕወት ፅቡቅ እንዲ ዋንጫ ክትወስድ፣ ግን ዕላምኡ ግን ካብ ፅባሕ ሰሉስ እውን ዓንቶ ኣናውንስ ገይርዎ ነይሩ። ኩለን ተን ጋንታታት ብስሩዕ ኣብ 3 ወርሒ ክልግሳ፣ እቲ ዓቕሚ ዘይብሉ፣ እቲ ክልግስ ዘይክእል ምስ ኩነታት ጥዕኑ ኢኻ ከዓኒ ኣብቲ ማሕበር ኣባል ኮይኑ ብዝደለዮ ኣገባብ ንዓና ክሕግዘና እዩ እቲ መደብና። እዚ ከዓኒ ተኻእለ መጠን ንሕና ብዝነኣሰ ጀሚርና ኣለና። እዚ ዝወሃብ ዘሎ ብልጫታት፣ ሽልማታት ንእሽተይ ንዖም ቀሊል ዓብዪ ኣይኮነን፣ ግን ንዓና ደስ ይብለና። ነዚ ዝመፅእ ዘሎ ከዓኒ ተዳሊላሉ ክንፀንሕ ኢና። ብዝለዓለ ደረጃ ከዓኒ ወዲብና ከዓ ክንሕዞ ክንፍትን ኢና። ሕራይ የቐኔለይ ክብረት ሃበለይ። ፈለማ ምስ ተዓዘብቲ ስምካ ክተላልየና፣ ኣብዚ ክካየድ ዝቐነየ ውድድር ከዓ ዝነበረካ ፅፉፍ ሓላፍነት። ፍጹም ኣማሃ ይበሃል። ኣብ ማሕበር ወለንታዊ ለገስቲ ደም ኣብ ናይ ህዝባዊ ርክባትን ስነዳን፣ ኣብዚ ከዓ ካብቲ ኮሚቴ ኣቕሪብና ነርና፣ ናይ ባህልን ናይ ስፖርት ማለት እዩ፣ ካብቶም ኣዋሃድቲ እየ ማለት እዩ። ሕራይ፣ እዚ ውድድር እዚ ክካየድ ዝቐነየ እንታይ እቲ ዕላምኡ? ዕላምኡ ኣብቲ ማሕበር መጀመርያ እቲ ጎስጓስ ወይ ሓበሬታ ብዝተፈላለየ መንገድታት እዩ ዝግበር ዘሎ። ሕጂ ነዚ ከምዚ ዓይነት መደብ ዝገበርና ከዓ ብምኽንያት መዓልቲ ወለንታውያን ለገስቲ ደም ሰነ 14 ማለት እዩ፣ ሽዑ ይግበር ስለ ዝኾነ፣ እዚ ከዓ ኩሉ ግዜ ብዝተፈላለየ መንገዲ ክግበር ስለ ዘለዎ፣ ፍልይ ዝበለ ከዓ እዚ ሓበሬታ እዚ ከዓ ናብ ሙሉእ ሕብረተሰብ፣ ናብ ኮም ከም ዝበፅሕ፣ ናብ መንእሰያት፣ ናብ ቆልዑ፣ ናብ ዓድታት፣ ናብ ከባቢታት፣ ደቂ ገዛውቲ ክበፅሕ ስለ ዘለዎ፣ ብኸምኡ መንገዲ ኢና ነዚ መደብ መዲብናዮ ማለት እዩ። ስለዚ ዋንጫ ወለንታዊ ለገስቲ ደም መዲብና በቲ ማሕበር ማለት እዩ፣ ምስ ዝተፈላለየ መሻርክቲ ጌርና ኣዋሂድናዮ ማለት እዩ። ናብ ከምዚ ደረጃ ከዓ ኣብፂሕናዮ ማለት እዩ። ሕራይ፣ ኣብዚ ውድድር ዝተሳተፋ ብዝሒ ጋንታታት ክንደይ ነይረን? ከመይ ከ ይግምገም እቲ ሎማዓንቲ ዝተዛዘመ ፀወታታት? እወ፣ ኣብዚ ውድድር ካብ ግብረ መልሲ ዝሃባና 11 እየን ነይረን። ግብረ መልሲ ዝሃባና ማለት እዩ። ካብኣተን ቴክኒካሊ ሰለስተ ጋንታታት ኣይተሳተፋን፣ ሸሞንተ ጋንታታት ግን ተሳቲፈን። እዘን ሸሞንተ ጋንታታት ገሊአን ትካላት እየን፣ ገሊአን ማሕበራት እየን፣ ገሊአን ከ ናይ ከባቢ፣ ናይ ደቂ ገዛውቲ መደባት እየን፣ ናይ ጥዕና እየን ማለት እዩ። ስለዚ እቲ ዝርግሐ ካብ መጠን ላዕሊ ገፊሕ እዩ። ምኽንያቱ እቲ ዕላማና እንታይ እዩ? እዚ ሓሳብ እዚ ኣብ ከባቢ፣ ኣብ ትካላት፣ ኣብ ማሕበራት ከም ዝበፅሕ፣ ከምኡ እውን ኣብ ኮሌጃት ከዓ። ስለዚ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ተሳቲፎም ማለት እዩ። ስለዚ ሸሞንተ ጋንታታት እየን ኣክቲቭሊ ተሳቲፎም ማለት እዩ። ከመይ ከትግምግሞ እዚ ውድድራት ካብቲ ትዕዝብትኹም? እዚ ሕጂ እንታይ ጌርና፣ ካብ መሰረቱ ከምዚ ዓይነት ክዓብየልና ኢልና እኮ ኣይተፀበና ነርና። ከምቲ ዝረኣናዮ ግን ካብ መጠን ንላዕሊ ፍልይ ዝበለን ኣዝዩ ፀላውን ኮይኑ፣ ብፍላይ ምስ ዜና ስለ ዝተሓወስኩሞ ከዓ፣ ኣብ ዞባ ማእከል ተሓፂሩ ዝነበረ እቲ ሓሳብ ማለት እዩ፣ ኣብ ሙሉእ ሃገር ከም ዝንቀሳቐስ ብሶሻል ሚድያ እውን፣ ብጋዜጣታት፣ ብዓረብ፣ ትግረ፣ ብካልእ ካልእ ሚድያታት ስለ ዝተመሓላለፈ፣ እቲ መደብ ብልክዕ ሃሪሙ ማለት እዩ። ስለዚ ኣብቲ ፀወታ ከዓ ክሳብ መወዳእታ መን ትሓልፍ ከማን ክነነፃፀረሉ ንኽእለሉ ደረጃ ኣይበፃሕና ማለት እዩ ኣብ መወዳእታ። ምኽንያቱ ተመጣጣኒ ሚዛናዊ ፀወታ ስለ ዝነበረ፣ ስጋብ መወዳእታ ውዕውዕ ነይሩ። በዚ መልክዕ ከዓ ማይ እናሃረሙ እውን እዮም ዝገብርዎ ነይሮም። ካልኣይ እሳቶም ከዓ ሓደ ደጊፎሞ ስለ ዝኾኑ፣ ብልቢ ኣሚኖምሉ ስለ ዝመፁ፣ ካልኣይ በዓሎም ከዓ ተሓባበርቲ ስለ ዝነበሩ፣ ልክዕ ከምዚ ፋሚሊ ኮይኑ እዩ ርኢናዮ። ስለዚ ኣዝዩ ዕዉትን ኣዝዩ ፀላውን ከም ዝነበረ ኢና ንግምግም። ንቐፃሊ እዚ ከምዚ ዓይነት ውድድራት ብኸመይ እዩ ክተሓዝ? ሃገራዊ ማሕበር ወለንታውያን ለገስቲ ደም ኤርትራ እንታይ እዩ እቲ መደቡ? ኣብኣ ኸ ኣስዕብ ኣቢልካ ናብ ህዝቢ ከተመሓላልፎ ትደሊ መልእኽቲ ብምኽንያት እዚ ውድድር እንታይ እዩ? እወ፣ ሕጂ ከም ዝበልናዮ እዚ ዝወዲብዎ ዘሎ ማሕበር፣ ማሕበር ወለንታዊ ለገስቲ ደም ኤርትራ እዩ። ደም ከዓ ኣብ ኤርትራ፣ ኣብ ሙሉእ ሃገር፣ ኣብ ሙሉእ ስድራ ቤት፣ ኣብ ሙሉእ ከባቢታት ክበፅሕ እዩ ዘለዎ። ስለዚ እዚ ኣብ ዞባ ማእከል ጌርናዮ ኣለና። እዚ ሓሳብ እዚ ከዓ ኣብ ሙሉእ ዞባ ክኸይድ ስለ ዘለዎ፣ ወከልቲ ከዓ ኣብ ኩሉ ዞባታት ስለ ዘለዋና፣ ናይ ሊግ ደረጃ ክነብፅሖ ንሓስብ ኣለና። እታ ቀዳመይቲ ወፂኣ ዘላ ምስተን ካልኦት ዞባታት ዘለዋ ተወዳዲረን ዝመላለሳሉ፣ ዝተሓጋገዛሉ። ኣብ መወዳእታ ከዓ እቲ ደም ኣብ ባንክ ደም ማለት እዩ፣ ሙሉእን ጥዑይን ቅሩብን ክኸውን ምእንትን እዚ መደብ እዚ ቀፃሊ ክኸውን ኣለዎ ማለት እዩ። ስለዚ እዚ ከዓ ሓደ ዘይ ናይ ጥዕና ትካላት ወይ ጋንታታት ናይ ስፖርት ዘለዋ ከዓ ምስ ሃገራዊ ፌደሬሽን ብምትሕብባር ሓደ መደብ እንዳገበርካ፣ ስልጠና እንዳገበርካ ክዓቢ እዩ ማለት እዩ። ምኽንያቱ ነዚ ጉዳይ እዚ ቀንዲ መሻርክቲ ኮይኑ ዘሎ ኮሚሽን ባህልን ስፖርትን እዩ። ንሱ ብሞያ፣ ብሜዳ፣ ብዋንጫታት ብመዳልያታት ገይሩ እዩ ሓጊዝና ዘሎ። ስለዚ ነዚ መደብ እዚ ከዓ ብሃገር ደረጃ ክንዕብዮ መደብ ኣለና። ስለዚ እዚ ፀወታ እዚ ከዓ ከም ዝበልኩኻ ኣብ ዞባ ማእከል ተሓፂሩ ከይክኸውን ምስተን ዞባታት ድሮ ጀሚርና ኢና ኣለና። እዛ ዕውቲ ከዓ ኣብ ዞባታት ከይዳ ትወዳደረሉ፣ እቲ ግጥማት ትገብረሉ፣ ብኡ መጠን ከዓ እቲ ጎስጓስ ንክቕፅል መደብ ኣለና ማለት እዩ። ራይ እንቋዕ ሓጎሰካ። ንማሕበር ወነንቲ ታክሲ መሪሕካ ንጋንታኻ ሻምፒዮን ናይ ዝክካየድ ዝቐነየ ውድድር ክትከውን ኣብቂዕካ ኣለኻ። ፈልማ ምስ ተዓዘብ ስምካ ከተላልየና። ሕራይ የቐኒለይ። ዝገበርኩምለይ ዕድመ እውን ከይመስገንኩም ክሓልፍ ኣይደልን እየ። ሽመይ ዮሃንስ ተኸስተ ይበሃል። ኣብ ማሕበር ወነንቲ ታክሲ ከዓ ከም ታክሲስታ ኮይነ ከዓ እሰርሕ ኣለኹ። ሕራይ ኣቶ ዮሃንስ፣ ውድድር ከመይ ነይሩ? ጋንታኹም ሻምፒዮን ናይ ዝክካየድ ዝቐነየ ውድድራት ኮይና፣ መጋጠምትኹም ከመይ ረኺብኩም? እንታይ ኸ ነይሩ እቲ ናትኩም ተልእኾ? ናይ ብሓቂ እቲ ፀወታ ናይ ብሓቂ ኩሎም ንፉዓት እዮም ዋላ እቶም ኣንጻርና ጋንታ፣ ግን ብዝግባኣና ስለ ዝገበርና ብግቡእ ትሬንና ጌርና ናይ ብሓቂ ውህደት ኣብ መንጎና ስምምዕ ኣብ መንጎና ብደይ ነገር ስለ ዝኸድና እታ ዋንጫ ኸ ክነምፅኣ ኣለና ኢልና ስለ ዝበልና ነብሲ ወከፍና ኸ በብዘለዎ ዓቕሚ ግቡኡ ክገብር ኢልና ስለ ዝኣተና ኩሎም ከ ናይ ብሓቂ ከምቲ ዝግበር ገይሮም እዚ ዓወት እዚ ከዓ ክረኽቦ በቂዐ ማለት እዩ። እተን ኣንጻርና ጋንታ እውን ቀለልቲ ጋንታ ኣይኮናን ዝረኣናዮ እውን ናይ ብሓቂ ምኩራት ተፃወቲ እዮም፣ ንፉዓት ተፃወቲ እዮም። ግን ንሕና ብዘለና ሃጓፍ ናቶም ተጠቂምና እቲ ዝግበር ጌርና ኣብ ዓወት ከዓ በፂሕና። ሕራይ፣ ተልእኾ ናይ ዝክካየድ ዝቐነየ ሃገራዊ ውድድር ማለት ብሃገራዊ ማሕበር ወለንታውያን ለገስቲ ደም ኤርትራ ዝተወደበን ዝተመወለን ፀወታታት ብዙሓት ስፖርታውያን ደም ብኸምኡ ብምልጋስ ህይወት ዜጋታት ንምድሓን እዩ እሞ እስከ ንስኹም ከም ጋንታ ኣብዚ ኸ ኣብ ዝተፈላለየ እዋናት እውን ዝተፈላለየ ናይ ልግሲ ደም መደባት ከም ትሕንፅፁን ከም እተካይዱን መጠን ናብ ስፖርታውያን ኮነ ናብ ህዝቢ ተመሓላልፎ መልእኽቲ እንተለካ? እወ፣ ናይ ብሓቂ እቲ ቀንዲ ዕላማ ነፍሲ ወከፍ ክፈልጦ ዘለዎ እዚ ፀወታ እዚ ንኩዕሾ ንዋንጫ ገለ ደይኮነ ባንኪ ደም ዝገበሮ ጎስጓሳት ደም ንምልጋስ እዩ። ነፍሲ ወከፍ ከዓ ግቡኡ ኮይኑ ምክንያቱ ብዝትካእ ደም እንደይትትካእ ህይወት ንምድሓን ስለ ዝኾነ ሕጂ ንሕና ከዓ በዚ ዘለና ናይ ብሓቂ ወናኒ ማሕበር ታክሲ እውን ኣብ ዓመት ኣርባዕተ ግዜ እዮም ዝህቡ ደም። ሕጂ ከዓ ካብዚ ዘሎ ንላዕሊ ቀፂልና ብግቡእ ደይተሳተፈ ንክሳተፍ እቶም ደይኣተው ኣብ ማሕበር ታክሲ ኣትዮም ንክገብሩ እቲ ዕላማ ናይ ብሓቂ ከዓኒ ድልዋት እዮም። ናይ ብሓቂ ወናኒ ማሕበር ታክሲ እውን ነዚ ጎስጓስ ቀፃሊ እዮም ዝገብሩና። ንሕና ከዓ ሕጂ ኣብ ዝልዕልቲ ናቶም ዘለዎም መሊስና ክንውስኸሉ ምዃንና ከዓ ቃል ንኣቱ። የቐኒለይ፣ ክብረት ሃበለይ። ፈልማ ምስ ተዓዘብቲ ስምካ ክተላለየና ኣብዚ ክትወዳደር ዝቐነየት ጋንታኻ ዝነበረካ ፅፍሒ ሓላፍነት። ሓራይ መምህር ወልደኣብ ዘርኣ ይበሃል። ነዚኣ ጋንታ ፓቮኒ ወኪል እየ ኣብዚ መፅየ ዘለኹ። ንዓ ጠርኒፈ ኣብዚ ፀወታ ዝመፅየ። ሕጂ ንዋንጫ እውን ክትፀዋት ከም ዝፀንሐት ኩልና ተዓዚብና ኣለና። እዛ ማሕበር እዚኣ ማሕበር ፓቮኒ፣ ካቶሊካዊ ማሕበር ፓቮኒ ንኩሉ እምነታት ጠርኒፋ ብሓደ ዓይኒ ሪኣ ንሃገራ ዘድምዑ መንእሰያት ኣብ ምህናፅ ትርከብ ዘላ እያ። ክሳብ ሕጂ ልዕሊ 13 ዓመታት ኣብ ኩሉ ንጥፈታት ናይ ሃማማት ዝካየድ ይኹን ናይ ወለንታዊ ለገሲ ደም ዝካየድ ይኹን ፀወታታት ኣብ ኩሉ ተሳቲፍና ኢና። ምክንያቱ ብኩሉ ክንሳተፍ ኣብቲ ሃገር ተውሕሶ መንእሰይ ዘውሕሶ ዝደልዮ ሃገር ዝኾነ ኩሉ ክንሳተፍ ነዚኦም ዝትክኡ እውን ኣለውና። ስለዚ ንኩሉ ብሄራት ዝሓቆፈት እያ እዛ ጋንታ እዚኣ። ክሳብ ንዋንጫ ሕጂ ካልኣይና ኢና ምስ ማሕበር ታክሲ ንራኸብ ዘለና። ሕጂ ካልኣይ እዮም ካብ ዝዕወቱላ ዘለዉ። ስለዚ ብኩሉ መለክዒታት ዓጢቕና ተዳሊና ብማልያታት ይኹን ብኩሉ ስምር ኢላ እዛ ጋንታ ትሳተፍ ስለ ዘላ ክሳብ እዚ ሕጂ ርኢናያ ዘለና እውን ሸሞንተ ጋንታታት እየን ተሳቲፈንኦ። 17 ፀወታታት እውን ተኻይዱ ኣሎ። ብኩሉ መለክዒታት እውን ብጠባዮም ብዲስፕሊኖም እውን ዝተሃነፁ መንእሰያት ኣብ ምህናፅ እዩ እቲ ማሕበር ዝሳተፍ ዘሎ ክሳብ እዚ። እሞ በዚ ሎም ዓመት ጋንታኹም ሒዛቶ ዘላ ናይ ካልኣይ ደረጃ ውፅኢት ዕጉባት ዲኹም? ንቐፃሊ ኸ ብኸመይ ኢኹም ክትሕዝዎ? ልክዕ እቲ ውዳበ ካብ ነዊሕ ኣትሒዝና ሒዝናዮ እኳ ተነበርና፣ እቶም ዝበዝሑ ተፃወትትና እቶም ወሰንቲ ዝበሃሉ ኣብዚ እውን ተሰይሮም ተሪፎምና ኣለዉ። ካልኦት ብመገሻ፣ ብኣገልግሎት፣ ብኻልእ ብኻልእ ኣርሒቖም ስለ ዝኸዱና እያ እምበር እታ ጋንታ ስጥምቲ እያ። ልዕሊ 25 ተፃወቲ ዘለዋ ዝተፈላለየ ዓይነት ቅርፂ ዝሓዘት ስሩዕ ልምምድ እተካይድ ውህድቲ ዝኾነት ጋንታ ንውሕ ዝበለ ዓመታት ዝኸደ ስለ ዝኾነት ኩሉ ግዜ ርክብ ኣለና፣ ኩሉ ግዜ ናይ ልምምድ ኣለና፣ ናይ እሂን እሂን መደብ እውን ኣለና። እዚ ካልኣይ ደረጃ ምውፃእና ናይ ፀወታ ናይ መዓልቲ ጉዳይ እዩ። ምስዛ ጋንታ ታክሲ ኣብ ዝሓለፈ ፓሬጂ ማዕረይና ወፂና ነርና። ስለዚ እሶም ተሃጓፋታቶም ልክዕ ኣፅፊፎም እቲ ዝነበረ ድኽመታት ኣፅፊፎም እዮም ኣትዮም። ኣብቲ ኣሰላልፋ ምናልባት ሓላፍ ዘላፍ ነርና፣ እቲኣ ብልፅቲ 11 ትበሃል ዝነበረት ኣድሒርና በቶም ተቐየርቲ ኢና ጀሚርና እያ ትፀወታ። ስለዚ ኣቐዲመን ብዝኣተዋ ጎላት ኢና እቶም ተፃወቲ ናይ ምፍርኻሽ መልክዕ ከርእዩ ስለ ዝኸኣሉ እምበር ኣብ መጨረሻ እቲ ስጥመት መፂኡ ነይሩ። እቲ ግዜ ግን ክዛዘም ስለ ዝኸኣለ ካልኣይ ደረጃ ምውፃእና ዕጉባት ኢና። ምኽንያቱ እቲ ተመዲቡ ዝነበረ ባንኪ ደም ብኸመይ ገይሩ ይስስን? ሓራሳትና፣ ጥኑሳትና፣ ህሱያትና ብኸመይ ገይሩ ውሕስነት ረኽቡ? ስለዚ ዘይትትካእ ህይወት ንምድሓን ኢሎም መንእሰያትና ዝገብርዎ ዘሎ ጻዕሪ ክምጎስ ግብኦ። በዚ ሒዞሞ ዘለዉ እውን ክምጎሱን ክስስንን ብኩሉ ከዓ ይህን ምሂን ክንበሃለሉ ግባእ። ካብዚ ንላዕሊ እውን ኣብ ዞባ ማእከል ይኹን ኣብ ሃገር ደረጃ ይኹን ብዝዓበየ ብዝሰፍሐ እውን ክስርሓሉ ምንዮተይ እዩ። ሚኒስትሪ ዜና እውን በዚ ኣጋጣሚ ከመስግነኩም ደሊ። ኩሉ ጎስጓሳትኩም ተቕርብዎ ዘለኹም፣ ናብ ህዝቢ ተመሓላልፍዎ ዘለኹም ብዝሓየለ መልክዑ እውን ኣብቲ ገጠራት፣ ኣብቲ ርሑቕ ገጠራት ዝተረፈ ብጋዜጣን ብኻልእን ጌርኩም ተመሓላልፍዎ ዘለኹም ውሁድ ጻዕሪ ስለ ትገብሩ ዘለኹም ከዓ ከየመጎስኩኹም ክሓልፍ የድልን። ኩዕሶ ተወሲኻላ። ንዝሓለፉ ሰለስተ ሳምንታት ንኣፍቀርቲ ስፖርት ብሓፈሻ፣ ንኣፍቀርቲ ቅድድም ብሽክለታ ድማ ብፍላይ ኣብ ሓደ ህርመት ቃኒ ክካየድ ዝቐነየ ቱር ዲ ፍራንስ መበል 23 ሓምለ መበል 21 መድረኹ መጋረጅኡ ዓጽዩ። ኣብዛ መዛዘሚት መድረኽ ድማ ተቐዳደምቲ ኣብ ዙርያ ከተማ ፓሪስ እትካየድ 115.1 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብ ዝሓለፉ 20 መድረኻት 26 ዝኣኽሉ ተቐዳደምቲ ነዚ ናይ ሰለስተ ሳምንታት ውድድር ክዛዝሙ ኣይከኣሉን። ኣባል ያምቦ ቪዝማ ዮናስ ቪንጌጋርድ ናይ ግዜ ብጫ ማልያ፣ ኣባል ኣልፔሲን ያስፐር ፊሊፕሰን ንቀጠልያ ናይ ነጥቢ ማልያ፣ ኣባል ሊድል ትሬክ ጁልዮ ቺኮነ ንቀያሕ ነጠብጣብ ናይ ዓቐብ ማልያ፣ ኣባል ሕቡራት ኢማራት ዓረብ ታዴ ፖጋቻ ድማ ንጻዕዳ ማልያ ብሉጽ መንእሰይ ምዕዋቶም ኣረጋጊጾም እዮም ናብ ከተማ ፓሪስ ኣትዮም። ኣብዚ ቱር ዲ ፍራንስ ተጸሚዶም ካብ ዝቐነዩ ተቐዳደምቲ ኣብዚ ሓድሽ ዓመተ ስፖርት እቲ ዝበዝሕ ናይ መድረኽ ዓወታት ዝተጎናጸፈ ስሎቬናዊ ታደይ ፖጋቻ እዩ። ፖጋቻ ኣብ መበል 20 መድረኽ ንዝተዓወተ ሓዊስካ ኣብዚ ዓመተ ስፖርት 16 ናይ መድረኽ ዓወታት እዩ ተጎናጺፉ። ነዛ መድረኽ ቤልጅማዊ ኣባል ጋንታ ኣልፔሲን ያስፐር ፊሊፕሰን ክዕወተላ እዩ ልዑል ግምት ረኺቡ። ንፊሊፕሰን ተኸቲሎም ድማ ከም ማድስ ፔደርሰን፣ ዲላን ግሪኖቬገን፣ ብሪያን ኮካርድ፣ ጆርዲ ሚዩስ፣ ቢንያም ግርማይ፣ ኣሌክሳንደር ክሪስቶፍ፣ ክሪስቶፈር ላፖርተ፣ ሳሙኤል ስፎርድን ቤልሴስን ገለ ካብቶም ነዛ ናይ መዛዘሚት መድረኽ ክዕወቱላ ይኽእሉ እዮም ብምባል ብሕጹይነት ቀሪቦም ካብ ዝነበሩ ተቐዳደምቲ ነይሮም። ክሳብ 70 ኪሎ ሜተር ዓባይ ጉጅለ ዝኾነ ናይ ምምላቕ ፈተነ ከየካየደት እያ ሓንቲ ነጥቢ ናብ ዝነበረታ ናይ ዓቐብ ቅጽበታዊ ውድድር በጺሓ። ኣንበሳ ዓቐብ ጁልዮ ቺኮነ ኣብዚ ቅጽበታዊ ውድድር ናይ ዓቐብ ቀዳማይ ብምእታው ነታ እንኮ ነጥቢ ናብ ሕሳቡ ኣታዊ ገይሩ። ኣብ 66 ኪሎ ሜተር ዓባይ ጉጅለ ብጋንታ ያምቦ ቪዝማ ክትቅለስ ጀሚራ። ኣብ 65 ኪሎ ሜተር ዓባይ ጉጅለ ኣብ ከተማ ፓሪስ በጺሓ። ኣብ 55 ኪሎ ሜተር ፈረንሳዊ ጁልያን ኣላፊሊፕ ካብ ዓባይ ጉጅለ ናይ ምምላቕ ፈተነ ኣካይዱ። ኣላፊሊፕ ድሕሪ 2 ኪሎ ሜተር ብዓባይ ጉጅለ ተጎቢጡ። ኣባል ጋንታ ሎቶ ደስኒ ፓስካል ኢንኮሆርን ካልኣይ መጥቃዕቲ ዘካየደ ተቐዳዳማይ ናይዛ መድረኽ ኮይኑ፣ መጥቃዕቱ ግን ዕዉት ኣይነበረን። ኣብ 51 ኪሎ ሜተር ዓባይ ጉጅለ ክትግማዕ ተራእያ። ኣብ 48 ኪሎ ሜተር ኣባል ሕቡራት ኢማራት ዓረብ ታዴ ፖጋቻ መጥቃዕቲ ኣካይዱ ንቕድሚት ወጺኡ። ኣባል ጋንታ ያምቦ ቪዝማ ናታን ቫን ሁዶይደግ ተኸቲልዎ። ክልቲኦም ድማ ኣብ ቅድሚት ቀዳመይቲ ጉጅለ ቆሙ። ኣብ 40 ኪሎ ሜተር ኣብ ዝነበረት ናይ ኢንተርሚድየት ቅጽበታዊ ውድድር ታዴ ፖጋቻ ቀዳማይ ብምእታው 20 ነጥቢ ወሲዱ። ኣብ 38 ኪሎ ሜተር ንሚካኤል ኪዊቶውስኪ፣ ኣልቤርቶ ቤትዮል፣ ኒልስ ፖሊት፣ ማቲያስ ኬልሞንሰን ዝሓዘት ሽዱሽተ ዝኣባላታ ጉጅለ ካብ ዓባይ ጉጅለ ዘፈንጭላ ካልኣይቲ ጉጅለ መስሪታ። ኣብ 37 ኪሎ ሜተር ካልኣይቲ ጉጅለ ንቐዳመይቲ ጉጅለ ተሓዊሳታ። ኣብዚ ርሕቀት ኣብ መንጎ እዛ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 9 ካልኢታት ጥራይ እዩ ነይሩ። እዛ ጉጅለ ነዊሕ ክትቅጽል ኣይከኣለትን። ኣብ 34 ኪሎ ሜተር ብዓባይ ጉጅለ ተጎቢጣ። ኣብ 31 ኪሎ ሜተር ኣባል ጋንታ እስራኤል ፕሪምየር ቴክ ኣውስትራልያዊ ሳይሞን ክላርክ ካብ ዓባይ ጉጅለ መሊቑ። ኣብ 29 ኪሎ ሜተር ታደይ ፖጋቻ ደጊሙ ንኻልኣይ ግዜኡ ካብ ዓባይ ጉጅለ መጥቃዕቲ ፈንዩ። ኣብ 27 ኪሎ ሜተር ንፖርቱጋላዊ ኔልሰን ኦሊቬራ፣ ኣውስትራልያዊ ሳይሞን ክላርክን ቤልጂማዊ ፍረደሪክ ፍራይሰን ዝሓዘት ቀዳመይቲ ጉጅለ ኣብ ቅድሚት ተመስሪታ። ኣብ 18 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 15 ካልኢታት ጥራይ ነይሩ። ኣብዚ ህሞት ቤልጂማዊት ጋንታ ኢንተርማርሼ ዋንቲ ሰርከስ ንቢንያም ግርማይ ሙሉእ ደገፍ ንምሃብ ንዓባይ ጉጅለ ምስ ዝሃደመት ጉጅለ ንምርኻብ ኣብ ሓያል ስራሕ ተጸሚዳ። ኣብ 8.5 ኪሎ ሜተር ሃዲማ ዝነበረት ጉጅለ ብዓባይ ጉጅለ ተዋሒጣ። ኣብ 7.3 ኪሎ ሜተር ፓስካል ኢንክሆርንን ቲም ዴክለርክን ካብ ዓባይ ጉጅለ ናይ ምምላቕ ፈተነ ኣካይዶም እኳ እንተነበሩ ክሰልጦም ግን ኣይከኣለን። ነዊሕ ከይተጓዓዙ ብዓባይ ጉጅለ ጉጅለ ተታሒዙ። ታሪኽ ንምስራሕ ዓቢ ስራሕ ዝጽበዮ ዝነበረ ቢንያም ግርማይ ኣብ ቅድሚት ኣብ ጽቡቕ ቦታ ተቐሚጡ ነበረ። ጸወታ ንኽዛዘም 3 ኪሎ ሜተር ምስ ተረፎ ብመንገዲ ዮናስ ቪንጌጋርድ ምዕዋቶም ዘረጋገጹ ኣባላት ጋንታ ያምቦ ቪዝማ ሓጎሶም ክጽንብሉ ጀመሩ። ናይ ቅጽበታዊ ውድድር ተቐዳደምቲ ግን ኣብ ሓያል ቅልስ ኣተዉ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ቤልጂማዊ ኣባል ጋንታ ቦራ ጆርዲ ሚዩስ ብጸቢብ ንያስፐር ፊሊፕሰን ስዒሩ ዕዉት መበል 21 መድረኽ ቱር ዲ ፍራንስ ኮይኑ። ካብ ሓምሸይቲ ናይ መድረኽ ዓወት ዝተዓንቀጸ ያስፐር ፊሊፕሰን ካልኣይ፣ ሆላንዳዊ ኣባል ጃይኮ ኣልኡላ ዲላን ግሪኖቬገን ሳልሳይ፣ ኤርትራዊ ቢንያም ግርማይ ድማ ሻዱሻይ ተርታ ሒዙ ውድድሩ ዛዚሙ። ዕዉት መበል 21 መድረኽ ጆርዲ ሚዩስ በዛ ዓወት ተሓጊዙ ታሽዓይ ናይ ፕሮፌሽናል ናይ መድረኽ ዓወቱ ኣመዝጊቡ። በዚ መሰረት ኣባል ጋንታ ያምቦ ቪዝማ ዮናስ ቪንጌጋርድ ብ82 ሰዓትን 5 ደቂቕን 42 ካልኢትን ንካልኣይ ተኸታታሊ ዓመቱ ዕዉት ቱር ዲ ፍራንስ ኮይኑ። ኣብ ዝሓለፉ ክልተ ዓመታት ብቪንጌጋርድ ዝተረትዐ ታደይ ፖጋቻ ብ7 ደቂቕን 29 ካልኢትን ድሒሩ ካልኣይ፣ ብሪጣንያዊ ኣዳም ያተስ ብ10 ደቂቕን 56 ካልኢትን ድሒሩ ሳልሳይ፣ ኤርትራዊ ቢንያም ግርማይ መበል 125 ተርታ ሒዙ ውድድሩ ዛዚሙ ኣሎ። ቤልጂማዊ ኣባል ጋንታ ኣልፔሲን ያስፐር ፊሊፕሰን ብ377 ነጥቢ ቀጠልያ ማልያ ወኒንዋ። ዴንማርካዊ ኣባል ሊድል ትረክ ማድስ ፔደርሰን ብ258 ነጥቢ ካልኣይ፣ ፈረንሳዊ ኣባል ጋንታ ኮፊድስ ብሪያን ኮካርድ ብ203 ነጥቢ ሳልሳይ ተርታ ሒዙ። ቢንያም ግርማይ ድማ ብ90 ነጥቢ መበል 12 ተርታ ሒዙ ውድድሩ ዛዚሙ ኣሎ። ኢጣልያዊ ኣባል ጋንታ ሊድል ትሬክ ጁልዮ ቺኮነ ብ106 ነጥቢ ኣንበሳ ዓቐብ ቱር ዲ ፍራንስ ኮይኑ ተዓዊቱ። ኦስትርያዊ ኣባል AG2R ፌሊክስ ጋል ብ92 ነጥቢ ካልኣይ፣ ዴንማርካዊ ዮናስ ቪንጌጋርድ ብ89 ነጥቢ ሳልሳይ ተርታ ሒዙ። ስሎቬንያዊ ታደይ ፖጋቻ ብሉጽ መንእሰይ ቱር ዲ ፍራንስ ኮይኑ ተዓዊቱ። እስጳኛዊ ካርሎስ ሮድሪገዝ ብ5 ደቂቕን 28 ካልኢትን ድሒሩ ካልኣይ፣ ኦስትርያዊ ፌሊክስ ጋል ብ8 ደቂቕን 40 ካልኢትን ድሒሩ ሳልሳይ ተርታ ሒዙ። ቢንያም ግርማይ መበል 21 ተርታ ሒዙ ውድድሩ ዛዚሙ። ብጋንታ ሆላንዳዊት ጋንታ ያምቦ ቪዝማ ብጋንታ ኣብ ዝግበር ዝጸንሐ ቅልስ ቀዳመይቲ ኮይና ተዓዊታ። ጋንታ ሕቡራት ኢማራት ዓረብ 7 ደቂቕን 13 ካልኢትን ድሒራ ካልኣይቲ፣ ባሕሬን ቪክቶሪየስ ብ22 ደቂቕን 1 ካልኢትን ድሒራ ሳልሳይ ተርታ ሒዛ ውድድራ ዛዚማ። ጋንታ ኢንተርማርሸ መበል 16 ተርታ ሒዛ ውድድራ ክትዛዝም ክኢላ ኣላ። ሓንቲ ካብተን ዝበዝሐ ዘውድታት ናይ ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ከተልዕል ዝበቕዐት ቀይሕ ባሕሪ ነጥቢ ከተጥፍእ እንከላ፣ ሻምፒዮና ውድድራት ኩዕሶ እግሪ ደቂ ኣንስትዮ ድማ ቀጺሉ ነይሩ። መበል 10ይ ውድድራት ሻምፒዮና ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ትማል ሰንበት 23 ሓምለ ኣብ ስታዲየም ኣስመራ ቀጺሉ ኣብ ዝወዓለሉ፣ ቀይሕ ባሕሪ ምስ ኩባንያ ሰምበል ነጥቢ ክትማቐል ከላ፣ ከምኡ ድማ ኣዱሊስ ኣልታሕሪርን ብተመሳሳሊ ማዕረ ምውጻእ ነጥቢ ተማቒለን። ፈላሚ ግጥም ሰዓት 2 ኣብ መንጎ ኣልታሕሪርን ኣዱሊስን ተኻይዱ። ኣብ ቀዳማይ ዙርያ ኣልታሕሪር መበል ሳልሰይቲ፣ ኣዱሊስ መበል ሻድሸይቲ ደረጃ ሒዘን ነይረን። ክልቲኤን ተረኺበናሉ ኣብ ዝነበራ ድማ ኣዱሊስ 1-0 ስዒራ ምንባራ ይዝከር። ስለዚ ኣብ ናይ ትማሊ ካልኣይ እብረ ግጥመን ክልቲኤን ጋንታት ኣይተኻኣላን። ብዘይ ሸቶ 0-0 ንጸወታ ዛዚመንኦ። ማዕረ ነጥቢ ክማቐላ ክኢለን። ክለብ ኣዱሊስ ኣብ ወርሒ ሰነ ቀዳማይ ዙርያ ሓድሽ ኣሰልጣኒ ጀማል ኢብራሂም ብምምዛዝ እትዕለም ዘላ እያ። ንብሉጽ ተጻዋታይ እቲ ግጥም ድማ ኣይተዋህበን። ቀጺለን ሰዓት 4 ዝገጠማት ኣብ ቀዳማይ ዙርያ ብጸብለልታ ሸቶ ካልኣይ ደረጃ ሒዛ ዝዛዘመት ክለብ ቀይሕ ባሕሪ ምስ ሻውዓይ ደረጃ ዝወጸት ኩባንያ ሰምበል እያ ነይራ። ቀይሕ ባሕሪ ድማ ነታ ብጸብለልታዊ ሸቶ ጥራይ እትመርሓ ዝነበረት ደንደን ኣብ ዝሓለፈ ግጥማ ምዕዋታ ፈሊጣ ናብዚ ግጥም ጸቕጢ ገይራ እያ ኣትያ። ኣብ ቀዳማይ እብረ ኣብ ዝተራኸባሉ ቀይሕ ባሕሪ 1-0 ኣብ ልዕሊ ኩባንያ ሰምበል ተዓዊታ ምንባራ ይዝከር። ክልቲኤን ጋንታት ብኢንተርናሽናል ዳኛ ተኽሉ ሞጎስ፣ ናይ መስመር ደያኑ ኢንተርናሽናል ኢዮቤል ሚካኤል፣ ሓጎስ ተኽለገርግሽን ዑመር ስዒድ ተማእኪለንን ናብ ሜዳ ወሪደን። ጸወታ ካብ ፈለምኡ ብሓያል ተወዳዳርነት እዩ ተኻይዱ። ኩባንያ ሰምበል ንቀይሕ ባሕሪ ዓጢቓትላ ዝኣተወት እንክትመስል፣ ብቀይሕ ባሕሪ ካብ ድሕሪ ተሓኒጾም ዝመጹ ውዱኣት ኳዕሳሱ ኣብ መስመር ምክልኻል ሓላ ውልዳትን ሰምበል ክጥሕሶም ኣይከኣለን። ቀይሕ ባሕሪ ዋላ እኳ ብ45 ደቂቕ ፍጹም ቅላዕ እንተረኸበት፣ ሓላዊ ማዕጾኣ ሰምበል ተመስገን ገመቹ ኣባኺንዋ እዩ። ቀይሕ ባሕሪ ንዕረፍቲ ዕድላ ከሲራ 0-0 ድማ ኣምሪሓ። ድሕሪ ዕረፍቲ ኣብ ዝቐጸለ ጸወታ፣ ቀይሕ ባሕሪ ንጸወታ ናብ ረብሓ ንምቕያር ምንቅስቓሳ ካብ ናይ ቅድሚ ዕረፍቲ ኣዛይዳ ብምእታው እናተጓየየት፣ ሓላዊ ውልዳት ኩባንያ ሰምበል ተመስገን ገመቸው በዘደንቕ ብቕዓት ንውዱኣት ኳዕሳሱ ቀይሕ ባሕሪ ብኢዱ ክዝሕለን ተራእዩ። ጸወታ ድማ ብዘይ ሸቶ 0-0 ተዛዚሙ። ቀይሕ ባሕሪ ምስ ደንደን ብ23 ነጥቢ ማዕረ ክስጉማ ብምጽናሕ፣ ዝሓለፈ ቀይሕ ባሕሪ ነጥቢ ምጥፋእ ደንደን 26 ነጥቢ ኣዋሂላ መሪሕነታ ከተውሕስ እንከላ፣ ቀይሕ ባሕሪ ብ24 ነጥቢ ለጠቕ ኢላ ካልኣይ ደረጃ ሒዛ ኣላ። ብሉጽ ተጻዋታይ ናይቲ ግጥም ዝተሰምየ ድማ ሓላዊ ውልዳት ኩባንያ ሰምበል ተመስገን እዩ። ድሕሪ እቲ ግጥም ኣሰልጣኒ ቀይሕ ባሕሪ ኤርምያስ ተወልደ ብዛዕባ እቲ ዝነበረ ጸወታ ኣመልኪቱ ምስ ኩባንያ ሰምበል ምግጣም ከቢድ ምዃኑ፣ ተጻወትቲ ኣብ ናይ ምክልኻል ውድድራት ድኻም ከም ዝጸንሖም ይዛረብ። ወሲኹ እቲ ኣሰልጣኒ ብሕጂ ዕድላት ከይከሰሩ ብዕቱብ ከም ዝሰርሑ ኣፍሊጡ። ኣሰልጣኒ ኩባንያ ሰምበል ዮሃንስ ተወልደብርሃን ኩለን ጋንታት ደረጀን ንምምሕያሽን ዝጽዕራ ዘለዋ። ስለዚ ድማ ንሕና ካብ ቀዳማይ እብረ ደረጃና ንምምሕያሽ ጽዒርና ኢና። ሎሚ ማዕረ ተፈላሊና ኣለና። እዚ ጻዕርታት ክንቅጽሎ ኢና ኢሉ። ኣቐዲማ ጸወታ ዘካየደት ደንደን 26፣ ቀይሕ ባሕሪ 24፣ ኣልታሕሪር 15፣ ኣስመራ ቢራ 14፣ ኩባንያ ሰገን 13፣ ኣድሉስ 12፣ ኩባንያ ሰምበል 10፣ ማይ ተመናይ 10፣ ዕዳጋ ሓሙስ 8፣ ትራቮሎ 1 ነጥቢ ካብ ቀዳማይ ክሳብ 10 እየን ተመራሪሐን ዝቕጽላ ዘለዋ። ግጥማት ሻምፒዮና ሱፐር ዲቪዥን ኤ ጽባሕ ሰሉስ ካብ ሰዓት 2 ኣትሒዙ ኩባንያ ሰምበል ምስ ኣስመራ ቢራ፣ ዕዳጋ ሓሙስ ምስ ደንደን ክካየድ እዩ። እዚ ከምዚ ኢሉ እንከሎ፣ ግጥማት ሻምፒዮና ደቂ ኣንስትዮ ዞባ ማእከል ዝሓለፈ ቀዳም ካብ ፍርቂ መዓልቲ ቀጺሉ ውዒሉ ነይሩ። ቀዲመን ጸወተን ዘካየዳ ድማ ንኡሳን ምምሕዳራት በሪኽ ምስ ሰምበል እየን። ሰምበል ድሕሪ ዕረፍቲ ካብ ሓናን መሓመድ ኣብ 49 ደቂቕ ዘመዝገበታ 1-0 ተዓዊታ ወጺኣ። ብልጽቲ ተጻዋቲት ናይቲ ግጥም ድማ ናይ ሰምበል ሓናን መሓመድ ተባሂላ። ቀጺለን ሰዓት 2 ዝገጠማ ምምሕዳር ንኡስ ዞባ ጎዳይፍ ምስ ኩባንያ ሰገን እዩ። ኣብዚ ግጥም ድማ ኩባንያ ሰገን ኣብ ናይ ቅድሚ ዕረፍቲ ናብ ገዛእ ልዳታ ዘመዝገበታ ሩፍታ ኪዳነ ኣብ 19 ደቂቕ ክኸውን ከሎ፣ ኣብ 89 ደቂቕ ድማ ኣኽበረት ፍትዊ ዘመዝገበታ ኩባንያ ሰገን 2-0 ብመሪሕነታ ዛዚማቶ። ብልጽቲ ናይቲ ግጥም ድማ ሮዳስ ትኩ ካብ ኩባንያ ሰገን ተረቒሓ። ቀጺለን ዝገጠማ ኢንሹራንስ ምስ ምምሕዳር ንኡስ ዞባ ገጀረት እየን። ኣብዚ ግጥም ድማ ኢንሹራንስ ኣብ 38ን 54ን ካብ ራህዋ ሓድሽን ፍትሓዊት ማጆርን ዘመዝገበን 2-0 ንጸወታ ብመሪሕነታ ክትዛዝሞ ክኢላ። ሉና ሙሴ ድማ ብልጽቲ ተጻዋቲት ናይ ክለብ ኢንሹራንስ ኮይና። ግጥማት ደቂ ኣንስትዮ ረቡዕ ካብ ፍርቂ መዓልቲ ኩባንያ ሰገን ምስ በሪኽ፣ ጎዳይፍ ምስ ሰምበል፣ ገጀረት ድማ ምስ ደንደን ብዝካየድ ጸወታት ክቕጽል ምዃኑ ህዝባዊት ርክባት ፌደሬሽን ኩዕሶ እግሪ ዞባ ማእከል ለተብርሃን ወልደ ኣረጋይ ኣብ ጽሑፋ ገሊጻ። ሻምፒዮና ኩዕሶ ሰኪዔት ዞባ ማእከል ዓመተ 2022/23 ኣብ መንጎ ቀዳማይ፣ ካልኣይን ሳልሳይን ዲቪዥናት ብቐዳምን ሰንበትን ኣብ ሜዳ ቦቸፊላ ቀጺሉ ነይሩ። በዚ መሰረት ብቐዳም ፈለማ ዝገጠማ ጋንታት ሳልሳይ ዲቪዥን ደቂ ተባዕትዮ ዕዳጋ ሓሙስ ኣንጻር ተስፋ ተራኺበን። ተስፋ ድማ 46 ብ33 ኣፋንያታ። ኣልጌን ንዊነርስ 66 ብ32 ተዓዊታትላ። ስዒበን ዝተጋጠማ ጋንታት ቀዳማይ ዲቪዥን ደቂ ኣንስትዮ ምምሕዳር 4 ኣስመራ ሓሪናን እየን ነይረን። ምምሕዳር 4 ኣስመራ 57 ብ43 ተዓዊታ። ብሰንበት ኣብ ሰዓታት ንግሆ ዝገጠማ ጋንታት ቀዳማይ ዲቪዥን ደቂ ኣንስትዮ ደንደን ንስርን ንሜዳ ወሪደን። ደንደናውያን ድማ 56 ብ30 ተዓዊታ። ስዒበን ዝገጠማ ጋንታት ቀዳማይ ዲቪዥን ደቂ ተባዕትዮ ሓሪናን ሜካን ነበራ። ሓሪና ድማ ኣብ ልዕሊ ሜካ 74 ብ36 ተዓዊታ። ሳልሳይ ናይ መወዳእታ ናይቲ ግጥም ዝገጠማ ሳዋን ዓንበረብን እየን ነይረን። ሳዋ ድማ 69 ብ45 ኣፋንያታ። ኣብዛ ግጥም እዚኣ ተጻዋታይ ጋንታ ሳዋ እስራኤል ሙሉጌታ ንዓወት ጋንትኡ መሪሕ ተራ ብምጽዋቱ ንጋንትኡ 35 ሸቶታት ከም ዘመዝገበ ዮናስ ሃይለ ፒፖ ካብ ህዝባዊ ርክባት ፌደሬሽን ኩዕሶ ሰኪዔት ዞባ ማእከል ኣብ ዝሰደዶ ጸብጻብ ገሊጹ። መንእሰያት ኣባል ክለብ ስፖርት ወደብ ነበርቲ ኦክላንድ ካሊፎርኒያ ሕቡራት መንግስታት ኣሜሪካ ንጋንታታት ኩዕሶ እግሪ ንኡሳን ዞባታት ኣባሻውልን ሰርጀቓን 74,000 ናቕፋ ዝዋጋኡ ናውቲ ስፖርት ሓገዝ ኣበርኪቶም። ኣብቲ ብ19 ሓምለ ኣብ ንዞባ ኣባሻውል ዝተኻየደ ናይ ምርኽኻብ ስነ ስርዓት ወኪል ማሕበረኮም ነበርቲ ኦክላንድ ካሊፎርኒያ ኣቶ ሳምሶም ኣስወዶም ኣብቲ ቦታ ዝነብሩ መንእሰያትን ቆልዑን ብሃብታም ኤርትራዊ ክብርታት ኮስኪሶም ክዓብዩ ብክለብ ክጥርነፉ ከም ዝገበሩ ጠቒሱ። እቲ ዝተገብረ ሓገዝ ድማ ነተን ንኡሳን ዞባታት ንናይ 37,000 ናቕፋ ዝዋጋኡ ስፖርታዊ ዕጥቂ ምዃኑ ሓቢሩ። ኣቦ ወንበር ክለብ ስፖርት ንኡስ ዞባ ኣባሻውል መምህር ብርሃነ ኣለልያ ብወገኑ፣ ዝተበርከተሎም ስፖርታዊ ዕጥቂ ንኡስ ዞባኦም ኪዶ ብደረጃ ዞባ፣ ብደረጃ ሃገርን ኣህጉርን ኣብ ዝካየድ ውድድራት ስሞምን ስም ሃገሮም ዘጸውዑ ስፖርታውያን ኣብ ምምልማል ሓጋዚ ምዃኑ ብምሕባር ንዝተገብረሎም ሓገዝ ኣመስጊኖም። ኣመሓዳሪት ንኡስ ዞባ ኣባሻውል ወይዘሮ ሳራ ተኽለሚካኤል ድማ ኣብቲ ዕለት ዝተበርከተ ሓገዝ ልዑል ናይ ምትሕግጋዝ ኤርትራዊ ባህሊ ዘጉልሕን ኣብ ወጻኢ ዝነብሩ ወለዲ ኣብ ደቆም ዘካይድዎ ኣልያን ኮስኳስን ዝሕብን ምዃኑ ጠቒሳ። ካልኦት ኤርትራውያን ወለዲ ተመሳሳሊ ሰናይ ግብሪ ከካይዱ ዘለዋ እምነት ገሊጻ። ኣብ ኦክላንድ ካሊፎርኒያ ሕቡራት መንግስታት ኣሜሪካ ትርከብ ክለብ ስፖርት ወደብ 180 መንእሰያት ቆልዑን ዝጠርነፈት ምዃና ህዝባዊ ርክባት ኣገልግሎት ዜና ኤርትራ ዮናታን የዕብዮ ገሊጹ።